سلام كم يتكون كبرات تخاتلتي إفراشو أب روبا إيري إنيا የኤርትራ መሬት እንጂ ህዝቧ አያስፈልገም አብዝኾነ ኩነት ብዙኾነ ሞጎት ሓድሽ ህይወት ምር የለን ሓድሽ ዓመት ስድሪ በቶም ስድታት ተዋሰቲ ትራሰን ይኸምሻለካ ነገርና አሽቱ ገለገለ በቃ ጉሕ ገለ ሽርሕ የለን ደጊያት ስሮም ዓዳይ ዝበሃል ገጸ ባህሪ ተላቢሰ ክዋሳ ቀኔ ደስ ዝበለኒ ካራክተሪ ንምታይ ቁርብ እትናቱ አንግል ወይ ከአትናቱ ሳይኪክሲ ብዛዕባቶም ቀዳሞት አባሓጎታትና ብሉቦና ነቲ ሕብረተሰብ ዝመርሕዎ ዝነበሩ ንጭሩ ሰባይኩም ክንልክ ያ አታዊ ወፃ ሰነጥበብ ትሞልኩሞ ያለካዱ ቁርብ ነገራት ትር ምስ በለ ሕጂ ብዚ ናይ ተደጋጋሚ ናይ ኮሮና ጉዳያት ገለ ኒስትሮ ተኻሬ ጫማ ይውልውን በገባ ዝፎቶ ፈትየ ሕጂ ጃን ማለሲ ጃን ሆይ ማለት በحثير ጃን ሆይ ማለት እንጂ ነዘን ናሽቱ ዝመጻ ዘለዋ ደቃንስ ሰነጥባን ከም አባይ ሓፍተን ኣብትሞያ እንታይ ለባ ትሕልፍለን ወይ እንታይ ትመኽሪ ወሕዳት የንተን ሰዓት ደኽብራ ወሕዳት የንሞየና ኸቢረን ክብረትካ ዝሕልዋልካ አላቪ ንኹላኹም ደገፍተይ ቴንክ ዩ በዛ አጋጣሚ መደብ ኤፍራሾ ኣብ ሩባ ኤሪ